ጀነራል ጉዕሽ ገብረ ምስ ስድርኡ ተራኺቡ። ጀነራል ጉዕሽ ገብረ ድሕሪ ኣርባዕተ መዓልትታት ምስ ስድርኡ ከም ዝተራኸበ ተረጋጊጹ። ፕረዚደንት ኣመሪካ ዶናልድ ትራምፕ ግብጺ ኣብ ሩባ ኣባይ እኹል ማይ የብላን ክብሉ ካሊእ መዘራረቢ ሓሳብ ሂቦም። ብኻሊእ ገጽ፣ ዓብዪ ግድብ ህዳሰ ኢትዮጵያ ግብጺ ካብቲ ዝነበራ 55 ቢልዮን ሜትሪክ ኩቢክ ማይ ናብ 38 ቢልዮን ሜትሪክ ኩቢክ ንኽንኪ ከም ዝገበሮ ብምሕባር፣ ካብ ኢትዮጵያ ካሕሳ ከም እትሓትት እናገለጸት ትርከብ። ቤት ፍርዲ ጸረ ግብረ ራዕዲ ፖርት ሱዳን ንጀነራል መሓመድ ዳጋሎን ነበር ቀዳማይ ሚኒስትር ዓብደላ ሓምዶክን ሓዊሱ ኣብ ልዕሊ 201 ጥርጡራት ገበን ክሲ ምኽፋቱ ተፈሊጡ። ትሕዝቶ እቲ ክሲ ክሳብ ሞት ፍርዲ ዘወስን ዘጠቓለለ ከም ዝኾነ እውን ተሓቢሩ ኣሎ። ኤምባሲ ኤርትራ ኣብ ኣመሪካ ነቲ 15 ጥሪ 2026 ኣብ መድረኽ ኮንቨንሽን ዝተሓተመ ትንታነ ስግኣት ኲናት ምብራቕ ኣፍሪካ መደናገሪ፣ ዘይሚዛናዊን ፖለቲካዊ ድራኸ ዘለዎን ክብል ብትሪ ኮኒንዎ። ጥዕና ሃበልና ክቡራትን ክቡራንን፣ ዜናታት እዚ ዕለት ዓበይቲ ነጥብታት ብምቕዳም ጀሚሮም ኣለዉ። ንቻናልና ላይክ፣ ሼርን ሳብስክራይብ እናገበርኩም ምሳና ንኽትጸንሑ ብምዕዳም፣ ሕዚ ዝርዝሮም ክነስምዐኩም። ሰናይ ጻንሒት። ጀነራል ጉዕሽ ገብረ ምስ ስድርኡ ተራኺቡ። ጀነራል ጉዕሽ ገብረ ድሕሪ ኣርባዕተ መዓልትታት ምስ ስድርኡ ከም ዝተራኸበ ተረጋጊጹ ኣሎ። 9 ጥሪ 2018 ዓመተ ምህረት ኣብ ትሕቲ ቀይዲ ዝወዓለ ጀነራል ጉዕሽ ገብረ 10 ጥሪ ናብ ወተሃደራዊ ቤት ፍርዲ ከም ዝቐረበን ን18 ጥሪ ቆጸሮ ከም ዝተውሃቦን ቢሮ ሰላምን ጸጥታን ትግራይ ምፍላጡ ዝዝከር እዩ። ካብቲ እዋን ጀሚሩ ክረኽብዎ ከም ዘይከኣሉን ከም ዝተሻቐሉን ክገልጹ ዝጸንሑ ስድርኡ፣ ትማሊ ምሸት 12 ጥሪ 2018 ዓመተ ምህረት ንክረኽብዎ ከም ዝተፈቐደሎም ብምስሊ ተደጊፉ ኣብ ዝወጸ ሓበሬታ ተረጋጊጹ ኣሎ። ሃለዋት ጀነራል ጉዕሽ ከም ዘጨነቖምን ብኣካል ንክረኽብዎ ንክፍቀደሎምን ዓንቀጻት ሕገ መንግስቲ ብምጥቃስ ንፕረዚደንት ግዝያዊ ምምሕዳር ትግራይ ታደሰ ወረደን ቢሮ ሰላምን ጸጥታን ብደብዳቤ ጥርዓን ዘቕረቡ ስድርኡ፣ ንጉባኤ ርክባት ህዝቢ ትግራይ ሓዊሱ ንዝተፈላለያ ሲቪል ማሕበራት ድምጺ ንክኾንዎም ሓቲቶም ነይሮም እዮም። ትማሊ ኣማስዩ ንክረኽብዎም ከም ዝተፈቐደሎም ዝሓበረ ሓው ጀነራል ጉዕሽ ኣይተ ይብራህ ገብረ፣ ይኹን እምበር ካብ ካሊእ ቦታ ንክመጽእ ተገይሩ ከም ዝተራኸቡ፣ ካበይ ከም ዝመጸ ግና ሓበሬታ ከም ዘይብሎም ገሊጹ። እቲ ዝተራኸብሉ ቦታ ዋላ እኳ ብንጹር ኣይገለጽ፣ ኣብ ቤት ጽሕፈት ግንባር ሰሜን ምብራቕ ከም ዝኾነ ዝወጹ ሓበሬታታት የመልክቱ። ኣብ ኣተሓሕዝኡ ጸገም ከም ዘየለ ባዕሉ ጀነራል ጉዕሽ ገብረ ከም ዝገለጸሎም ዝሓበረ ኣይተ ይብራህ፣ ዳይና እየ ኢሉ ሓደ ሰብ ካብ ዝረኸቦ እንተኾነ ዝተተሓዘሉ ምኽንያት ዛጊድ ብንጹር ከም ዘይተገለጸሉ ጠቒሱ። ዝተባሃልኮ ነገር እስካዕ ሕዚ የለን። ናብ ዘለኽዎ መፂኦም ሓቲቶምኒ ዝብል። ይኹን እምበር ቢሮ ሰላምን ጸጥታን ዘውፅኦ ሓበሬታ ከም ዘመልከቶ ጀነራል ጉዕሽ ገብረ ብሰለስተ ጉዳያት ተጠርጢሩ ከም ዝተኻሰሰ፣ ንሳቶም ድማ ሰራዊት ብምፍራስ፣ ምስ ጸላኢ ርክብ ብምፍጣርን ንሓላፊ ብዘይምእዛዝን ከም ዝኾነ፣ ከሳሲ ድማ ግንባር ሰሜን ምብራቕ ከም ዝኾነ ዕላዊ ገይሩ እዩ። ስድርኡ ጠበቓ ንክቖጽሩ ድልየት ከም ዘለዎም እኳ እንተሓተቱ፣ መንግስቲ ጠበቓ ከም ዝመደበሉ መልሲ ከም ዝተውሃቦም ዝሓበረ ኣይተ ይብራህ፣ ይኹን እምበር መንግስቲ ጠበቓ ዝምድብ ተኸሳሲ ጠበቓ ንምቑጻር ዓቕሚ የብለይን እንተኢሉ እምበር ከቕርብ እናኸኣለ ክኽልከል ከም ዘይግባእ ሓቢሩ። ጀነራል ጉዕሽ ምስ ተተሓዘ ናብ ኤርትራ ተመሓላሊፉ ተባሂሉ ዝብሉ ሓበሬታታት ብሰፊሑ ኣብ ማሕበራዊ ሚድያ ይውዝዑ እኳ እንተነበሩ፣ ኣይተ ይብራህ ግና ንሕና ኣበይ ንረኽቦ እምበር እቲ ዝበሃል ዘሎ ናይ ጭንቀትና ኣካል ኣይነበረን ኢሉ ንቢቢሲ ኣብ ዝሃቦ ሓበሬታ። ኤርትራ ክኸይድ ይኽእል ዶ፣ ክወስድዎ ይኽእል ዶ ዝብል ንሕና ናይቲ ጭንቀትና ኣካል ኣይነበረን። ብርግጽ። ጀነራል ጉዕሽ ነቲ 15 ጥሪ 2017 ዓመተ ምህረት ብኮርን ልዕሊኡን ዝተወሰነ ውሳነ ካብ ዝተቃወሙ ላዕለዎት ኣመራርሓ ሰራዊት ትግራይ ሓደ እንትትከውን፣ ከምቶም ካልኦት ናብ ኣዲስ ኣበባን ዓፋርን ከይከደ ኣፈላላይ ሒዙ ኣብ ትግራይ ጸኒሑ እዩ። ኣዛዚ ኣርሚ 15 ዝነበረ ጀነራል ጉዕሽ ካብ መዝነቱ ተላዒሉ ዝጸንሐ እንትትከውን፣ ኣብ ዝሓለፈ ዓመት መፋርቕ ናብ ኣሃዱየ ተመሊሰ ኣለኹ ምባሉ ስዒቡ፣ ኣብ መንጎ ሰራዊት ኣፈላላያት ተፈጢሩ ዝነበረ ኮይኑ፣ ቢሮ ሰላምን ጸጥታን ትግራይ ኣርሚ 15 ካሊእ ኣመራርሓ ከም ዝተመደበሉን እቲ ሓበሬታ ጌጋ ከም ዝኾነን ምግላጹ ዝዝከር እዩ። ነዚ ስዒቡ ጉባኤ ህዝባዊ ርክባት ትግራይ ኣብ ዝሓለፈ ዓመት ወርሒ ነሓሰ ደቂ ትግራይ ኣብ ሓደ መኣዲ ብዝብል ቴማ ኣውጺእዎ ዝነበረ መግለጺ፣ ነቲ 15 ጥሪ 2017 ዝተፈጥረ ኣፈላላይ ገለ ኣካላት ጸጥታ ስዒቡ ዝነበረን ዘሎን ቅልውላው ብሰላማዊ መንገድን ሓይሊ ብሄር ብዘየባኽን ስልትን ክመዓራረ ጀነራል ጉዕሽ ገብረ፣ ጀነራል ከበደ ፍቓዱን ኮነሬል ገብረ ዮሃንስ ኣባተ ወዲ ኣባተ ምስ ክቡር ፕረዚደንት ግዝያዊ ምምሕዳር ጀነራል ታደሰ ወረደ ሎሚ 13 ነሓሰ 2017 ዓመተ ምህረት ብምርኻብ ዘለዎም ኣፈላላይ ነጺሮም ክረዳድኡን ሓቢሮም ክሰርሑ ዘኽእል ባይታ ክፍጠር ገይሩ ኣሎ ብምባል ኣፍሊጡ ነይሩ እዩ። ኣብ መንጎ ህዝብታት ትግራይ፣ ሱዳንን ኤርትራን ዝጀመረ ርክብ ትማሊ ኣብ ሱዳን ምክያዱ ተፈሊጡ። ዕላምኡ ምጥንኻር ርክብ ትግራይ፣ ኤርትራን ሱዳንን ዝገበረ መድረኽ ኣብ ሱዳን መዕቆቢ ተጋሩ ሓሸባ ከም ዝተሳለጠ ተፈሊጡ ኣሎ። ኣብቲ መድረኽ ሱዳናውያን ሰበ ስልጣን ምምሕዳር ሓሸባን ከባቢኡን፣ ዓበይቲ ዓዲ ሱዳናውያን፣ ኤርትራውያን ነበርቲ ሱዳንን ካልኦት ዕድመ ዝተገበረሎም ኣጋይሽን ከም ዝተረኸቡን ተሳተፍቲ እቲ መድረኽ ንሕና ህዝብታት ትግራይ፣ ኤርትራን ሱዳንን ኣብ ናይ ሓባር ዋኒን ብሓባር ክንሰርሕ ኢና ብምባል ቃል ከም ዝኣተዉ ዝተረኸቡ ሓበሬታታት የመልክቱ። ኣብ መንጎ ትግራይን ኤርትራን ዝነበረ ዘይምቅድናው ናብ ንቡር ንምምላስ ተባሂሉ ዝተጀመረ ጽምዶ ዝተሰየመ ርክብ ናብ ህዝብታት ዓፋር፣ ኣምሓራን ሱዳንን እውን ዝሰፍሐ ምዃኑ እንትግለጽ፣ ኣብዚ ሕዚ እዋን ምስ ትግራይ ዘሎ ርክብ ዕንቅፋት ገጢምዎ ዝብሉ ኣካላት እናተበራኸቱ ይርከቡ። ነቲ ርክብ ከም ዝጀመሮ ዝገልጽ ኣክቲቪስት ብርሃነ ገብረ ገርግስ ልፍዓተይ ተስፋ፣ ጽምዶ ተጨውዩ ናይ ውልቀ ሰባት መሳርሒ ቢዝነስ ኮይኑ እዩ ምባሉ ስዒቡ ድማ እቲ ጉዳይ ኣብ ሕቶ ንክኣቲ ምኽንያት ኮይኑ ነይሩ እዩ። ኣክቲቪስት ብርሃነ ኣብ ዝሓለፈ ናብ በዓል ስላሴ ጥሪ ሽረ ምስ ከደ ከም ዝተተሓዘ ዝተገለጸ ኮይኑ፣ መን ከም ዝሓዞን ኣበይ ከም ዝርከብን ግና ዝተገለጸ ነገር የለን። ዛጊድ እውን ናብ ቤት ፍርዲ ኣይቀረበን። ኤርትራዊ ኣክቲቪስት ኣወል ስዒድ ግና ጽምዶ ከምቲ ዝውረ ዘሎ እንተይኮነስ ማንም ናብ ዘይረኽቦ ተሰቒሉ እዩ በሃላይ እዩ። ገለ ሰባት ጽምዶ ከይፈርስ ዝሻቐሉ ኣለዉ፣ ዋላ እኳ ውሑዳት ይኹኑ። ብጽምዶ ግን ዋላ ሓደ ሰብ ከማን ክጠራጠር ድልየት ጽምዶ ኣይኮነን። ስለዚ እቶም ጽምዶ ፈሪሱ፣ ጽምዶ ኣብ ገምገም ምፍራስ በጺሑ ዝብሉ ኣብዚ ማሕበራዊ ሚድያ እቶም ብጽምዶ ዝረዓዱ እዮም። ነቶም ጽምዶ ዘሐጉሶምን ዝያዳ ንኽዓቢ ሃንቀው ኢሎም ዝጽበዩ ዘለዉ ህዝብታት፣ ብፍላይ ከዓ ንህዝቢ ኤርትራን ትግራይን ንምሽቓል ወይ ተስፋ ንምቑራጽ ዝካየድ ዘመተ እዩ እምበር፣ ጽምዶስ ይዓብን ይስስንን እዩ ዘሎ ክብል ትማሊ ምስ እኒ መምህር ኣብርሃ ተኽሉ ኮይኑ ዝተልዓሎ ስእሊ ብምውዛዕ ጽሒፉ ኣሎ። ኣብዚ ሕዚ እዋን ንጽምዶ ከፍርስ ዝኽእል ዋላ ሓደ ሓይሊ የለን ዝብል እቲ ኣክቲቪስት፣ ኣይኮነን ውልቀ ሰባት፣ እቲ ስሱዕ ዘዋፍሮም ዘሎ ሚልዮናት ገንዘብ እንዳሃበ ጉጅለታት እኳስ ተስፋ ቆሪጾም ኣብ ካሊእ ዓጀውጀው እዮም ኣትዮም ዘለዉ። በቃ ጽምዶ ዋላ እውን እቶም ዝመስረትዋ ከማን ከፍርስዋ ኣብ ዘይኽእልሉ ተሰቒላ እያ። ዘሻቕል የለን ጥራይ ዘይኮነስ ኣይትጠራጠሩን ንምባል እዩ ኢሉ ኣሎ። ነቲ ምስ እኒ መምህር ኣብርሃ ተኽሉ ዝተልዓሎ ስእሊ ድማ፣ እዚ ስእሊ እዚ ድማ ምስክር ዕብየት ጽምዶ እዩ ብምባል እቲ ርክብ ናብ ምሁራትን ፖለቲከኛታትን ሓፍ ይብል እምበር ይፈርስ ከም ዘየለ ኣፍሊጡ ኣሎ። ፕረዚደንት ኣመሪካ ዶናልድ ትራምፕ ግብጺ ኣብ ሩባ ኣባይ እኹል ማይ የብላን ክብሉ ካሊእ መዘራረቢ ሓሳብ ሂቦም። ብኻሊእ ገጽ ዓብዪ ግድብ ህዳሴ ኢትዮጵያ ግብጺ ካብቲ ዝነበራ 55 ቢልዮን ሜትሪክ ኩቢክ ማይ ናብ 38 ቢልዮን ሜትሪክ ኩቢክ ንኽንኪ ከም ዝገብሮ ብምሕባር ካብ ኢትዮጵያ ካሕሳ ከም ትሓትት እናገለጸት ትርከብ። ኣብ ዝሓለፈ ሰሙን ኣብ መንጎ ኢትዮጵያን ግብጽን ዝተፈጠረ ወጥሪ ንምሽምጋል ድልየት ከም ዘለዎም ንፕረዚደንት ግብጺ ኣልሲሲ ፈልዮም ደብዳቤ ዝለኣኹ ትራምፕ፣ ሕዚ ድማ ንግብጺ ዝወገነ ዝመስል ሓሳብ ደጊሞም ሂቦም ኣለዉ። ትራምፕ ኣብ ዋይት ሃውስ ኣብ ዝሃብዎ መግለጺ፣ ኢትዮጵያ ዓብዪ ግድብ ኣለዋ፣ ግብጺ ኣብ ሩባ ኣባይ እኹል ማይ የብላን፣ ሕዚ ነቲ ጸገም ክፈትሖ ኣለኒ ክብሉ ንፈለማይ ዓመት ዝኽሪ ስልጣኖም ንምዝካር ኣብ ዝተዳለወ መድረኽ ገሊጾም። ፕረዚደንት ዶናልድ ትራምፕ ትማሊ ኣብ ዋይት ሃውስ ኣብ ዘስምዕዎ መደረ፣ ኣብ ቀዳማይ ዓመት ስልጣኖም ዘመዝገብዎም ዓወታት ፖሊሲ ወጻኢ ዘጉልሁ እንትኾኑ፣ ኣብ ውሽጢ 10 ኣዋርሕ ጥራሕ መወዳእታ ዘይብሎም ዝበልዎም ሸሞንተ ኲናት ደው ከም ዘበሉ ዘርዚሮም። ብፍላይ ኣብ መንጎ ኢትዮጵያን ግብጽን ዘሎ ወጥሪ፣ ከምኡ እውን ንዓብዪ ግድብ ህዳሴ ኢትዮጵያ ዝውዕል ምወላ ብዙሓት ዘይተጸበይዎን ዘደንገጸን ርእይቶ ሂቦም ኣለዉ። ዓለም ናብ ሓደገኛ ኲናት ኣብ እተምርሐሉ ዝነበረት እዋን፣ ነቲ ኩነታት ንምህዳእ ኢዶም ከም ዘእተዉ ዝገለጹ ትራምፕ፣ ኣብ መንጎ ካምቦድያን ታይላንድን፣ ኮሶቮን ሰርቢያን፣ ኮንጎን ሩዋንዳን፣ ከምኡ እውን ፓኪስታንን ህንድን ዝተረኣዩ ጎነጻት ንዕኡ ጠጠው ንምባል ዝተሳተፍሉ መንገድን ንባዕሎም ንኢዶም። ትራምፕ ኣብ ዘስምዕዎ መደረ፣ ካሊእ ጠመተ ካብ ዝገበረሎም ጉዳያት ሓደ ኣብ መንጎ ኢትዮጵያን ግብጽን ዝነበረ ምስሕሓብ እንትትከውን፣ ኢትዮጵያን ግብጽን ብዛዕባ እቲ ግድብ ኲናት ክገብራ እየን ነይረን፣ ኣነ ድማ ደው ኣቢለየን ዝበሉ ኮይኖም፣ እቲ ጉዳይ ሕዚ እውን ፍታሕ ከም ዘድልዮ ሓቢሮም። እቶም ፕረዚደንት ብዛዕባ ፍልፍል ፋይናንስ ግድብ ህዳሴ ቅድም ክብል ዝሃብዎ ርእይቶ ኣካታዒ ኮይኑ ምጽንሑ ዝፍለጥ ኮይኑ፣ ሕዚ እውን ደጊሞምዎ ኣለዉ። ነቲ ግድብ መን ከም ዝኸፈለ ትፈልጡ ዶ? ኣመሪካ እያ። ኣብ ዓለም እቲ ዝዓበየ ግድብ እዩ ዝመስለኒ። እቲ ግድብ ሃኒጾምዎ። ኣነ ድማ እዚ ክኸውን መን ፈቒዱ ኢለ ሓቲተ። ንምንታይ ንሕና እዚ ንገብር? ንሕና ኢና ፋይናንስ ጌርናዮ። እዚ ሃገር ኣይፈልጥን። ምናልባት ፕረዚደንት ሪፐብሊካን ክኸውን ይኽእል፣ ግን ኣይመስለንን። ምናልባት ዲሞክራቲክ ክኾኑ ይኽእሉ እዮም ብምባል ኣመሪካ እምበር መን ከም ዝፈቐዶ ከም ዘይፈልጥዎ ገሊጾም። ብምቕጻል ድማ፣ ግን ከመይ ዝበለ ክፉእ ነገር እዩ። ግን ብመሰረቱ ግብጺ ካብ ሩባ ናይል እኹል ማይ የብላን። እቲ ማይ ንብዙሕ ነገር እዮም ዝጥቀምሉ፣ ንመዘናግዒ፣ ንጉዕዞ፣ ንተሃድሶን ንቱሪዝምን ንኹሉ ነገር። ስለዚ እዚ ጉዳይ ክፈትሖ ኣለኒ ብምባል ንግብጺ ዘዳለዎ ሓሳብ ተዛሪቦም። ፕረዚደንት ትራምፕ ኣብ ዝሓለፈ ሰሙን ጉዳይ ሩባ ኣባይ ብቐንዱ ንኢትዮጵያ፣ ግብጽን ሱዳንን እኳ ዝምልከት እንተኾነ፣ ንፕረዚደንት ንፕረዚደንት ግብጺ ዓብዱልፈታሕ ኣልሲሲ ኣብ ዝለኣኽዎ ደብዳበ፣ ኣብ መንጎ ኢትዮጵያን ግብጽን ተፈጢሩ ዘሎ ወጥሪ ንምፍታሕ ድልው ምዃኖም ብምርግጋጽ፣ ንሱዳን፣ ኢትዮጵያ፣ ስዑድ ዓረብን ሕቡራት ዓረብ ኤሚሬትስን ብቕዳሕ ምፍላጦም ዝዝከር እዩ። በዚ ተስፋ ዝሰነቐት ግብጺ ድማ ካብ ኢትዮጵያ ካሕሳ ከም ትሓትት እናገለጸት ትርከብ። ግብጺ ዓብዪ ግድብ ህዳሴ ኢትዮጵያ ትኽተሎ ዝነበረት ሓቲት ብምቕያር ካብ ኢትዮጵያ ካሕሳ ከም ትሓትት ዘመላኽት ሓበሬታ ወፂኡ ኣሎ። እቲ ግድብ ኣብ ልዕሊ ግብጽን ሱዳንን ዘውረዶ ጉድኣት ገቢጣ ካብ ኢትዮጵያ ካሕሳ ክወሃባ ግብጺ ሓቲታ ኣላ። ሚኒስትር ሃፍቲ ማይን መስኖን ግብጺ ሃኒ ስዊለም ንባይቶ ወከልቲ ህዝቢ እታ ሃገር ከም ዝገለጽዎ፣ ከም ዓብዪ ግድብ ህዳሴ ኢትዮጵያ ዝመሰለ ግዙፍ ፕሮጀክት ህንጸት ብሓደ ወገን ኣብ ሩባ ኣባይ ተሃኒጹ ኣይፈልጥን ብምባል፣ እቲ ግድብ ግብጺ ካብቲ ዝነበራ 55 ቢልዮን ሜትሪክ ኩቢክ ማይ ናብ 38 ቢልዮን ሜትሪክ ኩቢክ ማይ ከም ዝነከዮ ሓቢሮም። ከም ኣቆጻጽራ ኣውሮፓ 1959 ኣብ መንጎ ግብጽን ሱዳንን ዝተኻየደ ንኢትዮጵያ ዘግለለ ስምምዕ ሩባ ኣባይ ካብ ዘለዎ ዓመታዊ 84 ቢልዮን ሜትሪክ ኩቢክ መጠን ማይ፣ እቲ 55 ቢልዮን ንግብጺ፣ እቲ 18.5 ቢልዮን ድማ ንሱዳን ንኽውዕል ዝድንግግ እዩ። እቲ ዝተረፈ 10 ቢልዮን ድማ ብሃፋ መልክዕ ተኒኑ ከም ዝውዳእ ኣብ ግምት ብምእታው ነይሩ እቲ ስምምዕ ዝተፈጸመ። ሕዚ ግብጺ 55 ቢልዮን ሜትሪክ ኩቢክ ድሕሪ ምዝዛም ህንጸት ዓብዪ ግድብ ህዳሴ ኢትዮጵያ ናብ 38 ቢልዮን ከም ዝነከየ ዘፍለጠት ኮይና፣ በዚ እውን ግብጺ ካሕሳ ከም ትሓትት እናገለጸት ትርከብ። ይኹን እምበር ግብጺ ኣብ ዝሓለፈ ክረምቲ ኣብ ሱዳን ኣጋጢሙ ብዝነበረ ሓደጋ ዕልቕልቕን ውሕጅን ግድብ ህዳሴ ዝወለዶ እዩ ዝብል ክሲ ኣቕሪባ ምንባራ ዝዝከር እዩ። ኤምባሲ ኤርትራ ኣብ ኣሜሪካ ነቲ 15 ጥሪ 2026 ኣብ መድረክ ኮንቨንሽን ዝተሓተመ ትንታነ ስግኣት ኲናት ምብራቕ ኣፍሪካ መደናገሪ፣ ዘይሚዛናውን ፖለቲካዊ ድራኸ ዘለዎን ክብል ብትሪ ኮኒንዎ። እቲ ኤምባሲ ኣብ ዝሃቦ ተሪር መግለጺ፣ እቲ ብላዕሊ ላዕሉ ዘሎ ጽሑፍ ኣብ ምብራቕ ኣፍሪካ ክካየድ ዝኽእል ኲናት ዘጠንቅቕ ክመስል እንከሎ፣ ብተግባር ግን ነቲ መንግስቲ ኢትዮጵያ ንቀይሕ ባሕሪ ብላዕለዋይ ኣገባብ ንምጥቃም ዘለዎ ድልየት ንምዕዋት ዝኽተሎ ዘሎ ተንኳይ ፖሊሲ ምግዳድን ከም ንቡር ዘቕርብ እዩ ክብል ኮኒንዎ። እዚ ብጉልባብ ኣካዳሚያዊ ትንታነ ዝቐረበ ጽሑፍ ኣህጉራዊ ሕጊ ብምጽራር ተግባራዊ ንምግባር ሉዓላውነት ኤርትራ ብሕቶ ዘእቱ፣ ብኻሊእ ገጽ መንግስቲ ኢትዮጵያ ዘልዕሎ ዘሎ ዘይሕጋዊ ይግበአኒ ዶብ ሸለል ዝበለ እዩ ክብል እቲ ኤምባሲ ነቒፉ። ብፍላይ ኤርትራ ብፍሉይ ንኢትዮጵያ በሪ ባሕሪ ከልኪላታ ዝብል ትንታነ ናይ ሕሶት ክሲ ክብል እቲ ኤምባሲ ዝነጸጎ ኮይኑ፣ ኤርትራ ብመሰረት ሕጊ ክልተኣዊ ስምምዓት ንንግዳዊ ዕላማታት ወደብ በሪ ኣብ ታሪክ ከልኪላ ኣይትፈልጥን። ይኹን እምበር ነቲ ንግዳዊ ተበጻሕነት ምስ ሉዓላውነትን ዋንነትን ናይ ምድንጋር ተግባር ፈጺማ ኣይትቕበሎን ኢሉ እቲ መግለጺ። መንግስቲ ኢትዮጵያ ንጉዳይ ወደብ ባሕሪ ከም ጉዳይ ህላወን ምእራም ሓደ ታሪኻዊ ጌጋን ገይሩ ምቕራቡ፣ ነቲ ኣብ 1964 ኣብ ካይሮ ዝጸደቐ ቻርተር ውድብ ሕቡራት ኣፍሪቃን ቻርተር ሕቡራት ሃገራትን ዝጸደቐ ግቡእ መትከል ምኽባር ግዝኣታዊ ዶባት ዝጥሕስ ሓደገኛን ዘይሕጋውን ኣገባብ እዩ ክብል ኤምባሲ ኤርትራ ኣብ ኣሜሪካ ነቒፉ። ዝኾነት በሪ ባሕሪ ዘይብላ ኮነት ዘለዋ ሃገር ኣብ ልዕሊ መሬትን ወደባትን ካልኣይቲ ሉዓላዊት ሃገር ሉዓላዊ መሰል ግዝኣት ወደብ ከም ዘይብላ ዝሕብር እቲ መግለጺ፣ ኣጠቓቕማ ወደብ ባሕሪ ብኣህጉራዊ ሕጊ፣ ንግዳዊ ስምምዓት ከምኡ እውን ብሰላማዊ ምትሕግጋዝ ዝምራሕ እምበር ብፈኸራን ሓይልን ከም ዘይኮነ ኣስሚሩሉ። መንግስቲ ኢትዮጵያ ኣብ እዋን ጎነጽ ኢንተርኔት ዝዓጹ ዝፍጽሞም ግህሰት ሰብኣዊ መሰላት ንምሕባእን ካብ ተሓታትነት ንምህዳምን ዝፍጸም ስልታዊ ስጉምቲ ምዃኑ ሓደ መጽናዕቲ ኣረጋጊጹ። እቲ ኣብ ቨርጂኒያ ኮመንዌልዝ ዩኒቨርሲቲ ዝተዳለወ ጸብጻብ፣ ምዕጻው ኢንተርኔት ብኸመይ ብመንግስቲ ኢትዮጵያ ከም መሳርሒ ኲናት ይጥቀመሉ ከም ዘሎ ዝትንትን እዩ። እቲ መጽናዕቲ ከም ዘመልከቶ፣ ኢትዮጵያ ኣብ ዝሓለፉ 6 ዓመታት ኣብ ኣፍሪካ ካብ ዝረኣዩ ከበድቲ ምዕጻው ኢንተርኔት ከም ዘጋጠማ ይሕብር። ኣብ ትግራይ ኲናት ኣብ ዝነበረሉ እዋን፣ እታ ክልል ንኣስታት 2 ዓመት፣ ማለት እውን ካብ ጥቅምቲ 2013 ክሳብ ለካቲት 2015 ዓመተ ምህረት ካብ ዓለም ተቋሪጻ ከም ዝጸንሐት ብምሕባር፣ ክልል ኣምሓራ ድማ ኣብዚ ቀረባ እዋን ን11 ኣዋርሕ ካብ ኢንተርኔት ተቋሪጹ ምንባሩ ኣመልኪቱ። ኣብ ክልል ኦሮሚያ ተደጋጋሚ ምቁርራጽ ግን ከዓ ብተደጋጋሚ ምዕጻው ኢንተርኔት ከም ዝተርኣየ እቲ ጸብጻብ ይሕብር። ብደረጃ ሃገር ኣብ 2011 2012 ድሕሪ ቅትለት ላዕለዎት ሰበ ስልጣን መንግስትን ስነ ጥበባዊ ሃጫሉ ሁንዴሳን ብደረጃ ሃገር ምዕጻው ኢንተርኔት ከም ዝነበረ ብምጥቃስ፣ ንነዊሕ እዋን ኢንተርኔት ተዓጽዩ ኣብ ዝነበረሎም ከባቢታት ብሰንኪ ጎነጽ ልዑል ቁጽሪ ሞት ከም ዝተመዝገበ እቲ ጸብጻብ ኣመልኪቱ። ብመሰረት እቲ መጽናዕቲ፣ ዝለዓለ ቁጽሪ ሞት ኣብ ትሕቲ 787 መዓልትታት ኢንተርኔት ተቋሪጽዋ ዝነበረት ትግራይ ዝተመዝገበ እንትትከውን፣ ቀጺሉ ድማ ኣብ ተመሳሳሊ ኩነታት እትርከብ ክልል ኣምሓራ ኣጋጢሙ ይብል። እዚ ዘርእየካ፣ ኢንተርኔት ክዕጾ እንከሎ ሓይልታት ጸጥታ ብዘይ መሰኻኽር ከም ዝንቀሳቐሱ፣ ጋዜጠኛታት ክጽብጽቡ ከም ዘይክእሉ፣ ዓለም ለኸ ትካላት ግህሰት ሰብኣዊ መሰላት ዝተፈጸመ ሞት ክስንዱ ከም ዘይክእሉ እዩ ዝብል እቲ ጸብጻብ፣ ብዘይካ ምግሃስ መሰላት እቲ ምዕጻው ኣብ ኣወሃህባ ሰብኣዊ ሓገዝ ርኡይ ዕንቅፋታት ይፈጥር ከም ዝነበረ እውን ኣመልኪቱ። መንግስቲ ኢትዮጵያ እዋን ጎነጽ ኢንተርኔት ዝዓጸሉ ምኽንያት ድማ ዝፈጸሞም ግህሰት ሰብኣዊ መሰላት ንምሕባእን ካብ ተሓታትነት ንምህዳምን እዩ ክብል እቲ ጸብጻብ ኣቃሊዑ። እቲ ጸብጻብ ሆስፒታላት ሓበሬታ ቀረብ መድሓኒት ንምልዋጥ ከም ዝተጸገማ፣ ስድራ ቤት ክራኸቡ ከም ዘይከኣሉ፣ ንጥፈታት ባንክን ንግድን ከም ዝተኣጓጎለን ይሕብር። እቲ መጽናዕቲ መፍትሒ ኢሉ ካብ ዝጠቐሶም ነገራት ሓደ ዲጂታላዊ መሰላት ከም ማእኸላይ ኣጀንዳ ኣብ ስምምዕ ሰላም ክካተቱ ከም ዘለዎም ሓቢሩ። ብተወሳኺ ገደብ ኢንተርኔት ብሕጊ ክድረት ከም ዘለዎን መንግስቲ ብዘይካ ብንጹር ኣብ ዝተኣወጀሉ እዋን ኢንተርኔት ክዓጹ ከም ዘይብሉን ሓሳብ ኣቕሪቡ። ቤት ፍርዲ ጸረ ግብረ ራዕዲ ፖርት ሱዳን ንጀነራል መሓመድ ዳጋሎን ነበር ቀዳማይ ሚኒስትር ዓብደላ ሓምዶክን ሓዊሱ ኣብ ልዕሊ 201 ጥርጡራት ገበን ክሲ ምኽፋቱ ተፈሊጡ። ትሕዝቶ እቲ ክሲ ክሳብ ሞት ፍርዲ ዘወስን ዘጠቓለለ ከም ዝኾነ እውን ተሓቢሩ ኣሎ። ኣብ ፖርት ሱዳን ዝርከብ ቤት ፍርዲ ጸረ ግብረ ራዕዲ ኣብ ዝሓለፈ ሰኑይ ኣብ ልዕሊ ኣዛዚ ሓይልታት ቅልጡፍ ደገፍ ጀነራል መሓመድ ዳጋሎን ኣብ ፖርት ሱዳን ዝርከብ ቤት ፍርዲ ጸረ ግብረ ራዕዲ ኣብ ዝሓለፈ ሰኑይ ኣብ ልዕሊ ኣዛዚ ሓይልታት ቅልጡፍ ደገፍ ጀነራል መሓመድ ሓምዳን ዳጋሎን ቀዳማይ ሚኒስትር ነበር ዓብደላ ሓምዶክን ዝርከብዎም 201 ተኸሰስቲ መስርሕ ፍርዲ ከም ዝኸፈተ ማዕኸናት ዜና ሱዳን ጸብጺበን ኣለዋ። እቶም ጥርጡራት ኣንጻር መንግስቲ ኲናት ምውላዕ፣ ሕገ መንግስታዊ ስርዓት ምፍራስን ናዕቢ ምድጋፍን ብዝብል ክሲ ብኣካልን ኣብ ዘየለውሉን ክሲ ከም ዝተመስረቶም እውን ተፈሊጡ ኣሎ። እቲ ከይዲ ክሲ ሓላፊ ሰራዊትን ኣቦ መንበር ባይቶ መሰጋገሪ ሉዓላውነት ሱዳንን ጀነራል ዓብዱል ፈታሕ ኣል ቡርሃን እቲ ኲናት ካብ ዝጅመር ንደሓር ምስቲ ዕጡቕ ጉጅለ ዝተኣሳሰሩ ገበናት ዝምርምር ሃገራዊ ኮሚቴ ንምጥያሽ ዝሃብዎ ትእዛዝ ስዒቡ ምጅማሩ ተሓቢሩ ኣሎ። እቲ ኮሚቴ ኣብ ልዕሊ ኣባላት እቲ ንኡስ ወተሃደራዊ ጉጅለታት ኣስታት 12,400 ጉዳያት ዘመዝገበ ኮይኑ፣ ዓቃቢ ሕጊ ቁጽሪ ገበናዊ ጉዳይ 5010/2023 ቅትለት ኣመሓዳሪ ምዕራብ ዳርፉርን ወራር ግዝኣት ገዚራን ሓዊሱ ልዑል ሽም ዘለዎም ገበናት ዘጠቓለለ ምዃኑ ጠቒሱ። ካልኦት ክስታት ድማ ቅትለት፣ ግዱድ ምዝባል፣ ምዝማትን ሰፊሕ ጾታዊ ዓመፅን ዘጠቓለለ እዩ። ኣብ መኽፈቲ ኣኼባ ዓቃቢ ሕጊ ንልዕሊ 2 ዓመትን ፈረቓን ኣብ ዝወሰደ ምርመራ ዝተኣከበ መርትዖታት ብዝርዝር ዝገለጸ መኽፈቲ መግለጺ ከም ዘቕረበ እውን ተሓቢሩ። እቶም ኣባላት ወይ ተሓባበርቲ RSF ተባሂሎም ዝተፈለዩ ተኸሰስቲ ብመሰረት ዝተፈላለዩ ዓንቀጻት ሕጊ ቅጽዓት 1991 ክሲ ዝቐረበሎም ኮይኑ፣ እዚ ክሲ ኣብ ልዕሊ ዕጡቕ ሓይሊ ሱዳን ኣብ ዝካየድ ወተሃደራዊ ስርሒታት ምስታፍ፣ ኣጽዋር ምሓዝ ከምኡ እውን ገበናት ኣንጻር ሰብኣውነት ምፍጻም ዘጠቓለለ ከም ዝኾነን ክሳብ ሞት ፍርዲ ዝበጽሕን እዩ ተባሂሉ ኣሎ። ሓላፊ ጉጅለ ዓቃቢ ሕጊ ማሄር ሰዒድ፣ ዓቃቢ ሕጊ ምስ ፖሊስ ብምውሃድ ካብ ዝወሰዶም ኣገደስቲ ሕጋዊ ስጉምትታት ሓደ ምዃኑ ብምግላጽ፣ እቲ ጉዳይ ምጥቃስ ሕጊ ጸረ ግብረ ራዕዲ 2001ን ሕጊ ጸረ ዘይሕጋዊ ምስግጋር ገንዘብን ምወላ ግብረ ራዕድን 2014 እውን ከም ዘጠቓለለ ሓቢሮም። እቲ ምርመራ መንነት ተኸሰስቲ ንምርግጋጽ ካብ ሲቪላውን መዝገብ መሬትን ዝተረኸበ መረዳእታ ሰፊሕ ትንተና ዘጠቓለለ ምዃኑ፣ እቲ ምርመራ መንነት ተኸሰስቲ ንምርግጋጽ ካብ ሲቪላውን መዝገብ መሬትን ዝተረኸበ መረዳእታ ሰፊሕ ትንተና ዘጠቓለለ ምዃኑ ዘመልከቱ እቶም ዓቃቢ ሕጊ፣ ሃገራዊ መርማሪ ኮሚቴ እቶም ናይ ክሲ ሰነዳት ንጥሕሰት ክልቲኡ ሃገራዊ ሕግን ኣህጉራዊ ሰብኣዊ ሕግን ንምፍታሕ ዝተዳለወ ምዃኑ ኣስሚሮምሉ። እቲ ቤት ፍርዲ ንኹሎም 201 ተኸሰስቲ ናይ መወዳእታ ፍርዲ ክሳብ ዝወሃብ ከይዲ መጋባእያ ክቕጽል ምዃኑ ኣረጋጊጹ ኣሎ። ነዚ ዕለት ዘዳለናዮም ዜናታት ነዚኦም ይመስሉ ነይሮም። ስለ ዝተኸታተልኩምና ነመስግን። ሰላም።